ድርብሽ ዓርከይ። ሽቑል እምበር ተሳኢኑ። ያሰክት እስከ ሽቑል እኮ ወንቲ ዲልካ ኢኻ ትረኽቦ እምበር ወንቲ ዲል ይኮነ እንትረኽበካ። ኣታ ንዓባ ትስልበጠኒ ዶ ዳ ሓቀይ? እንታይ ሓሲበ ኣለኹ መሲልካ ካሌብ ዓርከይ? ሕራይ ጽቡቕ ሓሳብ ይግበሮ። እንታይ ኸ ሓሲብካ ንገረና። ኣታ ከማስካ ሕማቕ ሓሳብ ሓሲበ ይፈልጥ እንዳው። ኣታ ኣብዚ እንዳ እንዳተደርበሽካ ብኸመይ ድዮም ድርብሽ ኢሎምኻ? ቀጽል እስከ ሕራይ ደሓን። ሳይሞን ዝበሃል ዓርከይ ኣሎ። ንዓኻ ኣይግጥመካን። ትማሊ ደሞዝ ወሲዱ ስለ ደሎ ደሞዙ ከመይ ጌርና ኣብ ጅባና ነደክሎ ሓሲበ ኣለኹ። እሞ ሕጂስ ንዓይ ስለ ዘይግጥመንስ ከይደ ክሰርቆ ማለትካ ድዩ? ኣይትርሰን እሞ ናይ ሕማመይ። ትሽይፎም ኣለኻ እዞም ክልተ ካርታ። እዚኦም እቶም ውቁጣት እዮም። እዚኦም ከኣ እቶም ዘይተወቀጡ እዮም። ልዑብ ምስ ተጀመረ ዳዕዋ ጅምር። ዳዕዋ ምስ ጀመርካ ብትሕቲ ጣውላ እዞም ውቁጣት ከእትወልካ። ብኡ ልዒልካ ተውቅጦም። ተሐጉሰን ኣለካ እታ ወዲ። ሕጂ ሰክት ቴሌፎን ክድውለሉ እየ። ካብ ካልእ ከተማ ድመጸ ሓደ ዳህራን ኣሎ። ኣብቲ እንዳ ቁማር ምጻእ ከነራግፎ ክብሎ እየ። ያ እሞ ኣነ ፋካ ዘይብለይ። ዶቾ እንተ ከእድየካ ምስ ከሰብካ ግን 50-50 ታወዲ። ያ ዳ ክሕጉሰካ እየ ጸገም ዝበሃል የለን። ሰክት ሰክት ሕጂ ቴሌፎን ክድውለሉ እየ። ኣድርብሽ ዓርከይ። ሳብ መዓርከይ ንዓ እስከ ናብቲ እንዳ ቁማር ሓደ መዓልቱ ደኣ ኸለ ድዑላዊ መጺኡ ኣሎ ኣራጊፍና ክንሰዶ ኢና። ኣብቲ እንዳ ቁማር ጥራይ ሕጂ ጀይ። ኩምና ገንዘብ፣ ኩምና። እወ፣ ዝዓርከይ፣ መጻኹ፣ መጻኹ። ኣንታ ወልዳይ። ሳይራም። ኣይ፣ እንታይ ዝብሎ ግዜ ኢና በጺሕና ኣንታ ወልዳይ ሓወይ? እንታይ ዝበልዎ ግዜ ዶ በጺሕና ኢና? ሕማቕ ግዜ፣ ሕማቕ ግዜ፣ ዓቢ ናብ ንእሽተይ ዝቕየረሉ ግዜ በጺሕና። ኣይ፣ መቸም፣ ንቆልዓ ምዃን ደስ እዩ ዝብለካ። ኣንታ ሳይራም። ኣነ ዘይኮንኩ። እንቋዕ። ዘረባ ደኣ ጎቦ ጎቦ ክተብሎ ደሊኻ እምበር ኣነ ዘይኮንኩ። ሳይራም፣ ትደፍረኒ እኮ ኣለኻ። ኣንታ ክጭልግመካ እየ። ግደፍ። እዋይ፣ ኣንታ ቦግ ታበልካ። እንታ ከመይ ዝበሉኻ ሰብ ኢኻ ኣንታ ንስኻ? ዋ። ኣንታ ኮሮና እናሰማዕካሲ ናባና ገጽካ ትህንጥስ፣ ካም ብሓደ ኣፊቱ ክትልክመና? ኣነ ወልዳይ ዶ? ኣንታ ደሓን ዲኻ ሳይራ? ዋ። ሃንጣሲ፣ ሃንጣሲ፣ ዋ፣ ከመይ ሃንጣሲ። ካካይ ዝኾነ መልሓስ ዘለካ ኣንታ? ኣታ ካብኡ ድዩ ዝፍልፍል ኮኩፉ ኣብቲ መልሓስካስ ርስሓት ጥራሕ ድዩ ዝመላለስ? ዘይኮነ። እሞ ካብ ብኣምሆ እውን ንዓ፣ ብኣምሆ እውን እኮ ኣብታ ጸበል ናይ እንዳ ገርህላሰ ይቕዘፍካ ኢልካ እንኻ። ቅዝፍ ደኣ ያብልካ እምበር። ኣንታ ክፉእ። ኣንታ ወልዳይ ሓወይ፣ እንታይ ጻወተካ እኮ እየ ዘለኹ። ደሓር ከኣሲ ክዛረበካ ብል እሞ ገለ መጺኡ ዕብስ የብለኒ። ክዛረበካ ብል እሞ ገለ መጺኡ ዕንዝዝ የብለኒ። ነዚ ረሳሕ ኣፍ ደኣ እንቋዕ ዓበሰካ። ኣታ ሎሚ ቁም ነገር ኢና ክንዛረበካ። ሕራይ። ሎሚ እብለካ ኣለኹ። ቁም ነገር ኢና ክንዛረበካ ወልዳይ ሓወይ። በስመ ኣብ ወልድ መንፈስ ቅዱስ ኢልካ ስማዕ እብለካ ኣለኹ። ሕራይ። ስማዕ እስኪ። ኣንታ ንስኻሲ ካብ ምሒልካ ጥሒልካ ነዛ ቁማር ከይትገድፋሲ ኣቢኻ በቃ። ኣንታ ሳይራም ሓወይ፣ ክገድፋ ዘይደለኹ መዓስ ኮይነ? ወልፊ እንዳኣሉ ኮይኑኒ። ኣንታ እዚ ናትካ ወልፊ ኣይኮነን። እንታይ ደኣ? ዋ፣ እዚ ናትካሲ ይብለካ ኣለኹ ወልዳይ ሓወይ። ነብሰ ጽላኣት እዩ። እንታይ እዩ ነብሰ ጽላኣት ኢልካ ዘረባ? ወልፊ ኮይኑ እንተበልኩኻሰ ነብሰ ጽላኣት? ዋ። እሞ ስማዕ እስኪ ወልዳይ፣ ነብስኻ እንተዘይትጸልእ ደኣ እሞ ወርሒ ሙሉእ ሰሪሕኻ ዘምጻኻዮ ገንዘብ፣ እ? ፉንቲ እናበልካ ዶ ብሓደ ጣውላ መጥፋእኻዮ? ሸይጣን ሰሪሩና፣ ሸይጣን ይስረርካ ሳይራም ሓወይ፣ ሸይጣን ሰሪሩና። ኦ፣ ወሪድዎ ሸይጣን። ሸይጣን ዶ ኣይኮነን ሰሪርካ? ኣይ ንስኻ እንዲኻ ንሸይጣን ሰሪርካዮ። ዋ። ሓቅኻ ኢኻ እምበርከ ከመይ ገይረ ክኽእሎ ዲያብሎስ ክንዲ ገለ ከመይ ገይረ ስከሞ ተሰኪሙኒ ኣሎ ሓቅኻ ኢኻ። ዋላ እንተሓሰብክዎሲ ሰብ ክመስል እምበር ሰብ ንምዃን እኮ ሓሲበ ዘይፈልጥ። ስማዕ እስከ ቁሩብ ካብቲ ረዘነ ዓርክና ከማን እኳ ቁሩብ ኣይትመሃርን? ኣይ ብሰንኪ ቁማር እንዲኻ ኣብ ሓዳሩ ፋሕ ብትን ኣትይዎ እንታ። እንታ ከመይ ዝበሉኻ ኢኻ እንታ ንስኻ? ዋ፣ ደሓር ከኣ ዝረዘነ ትብልሰ እንታ፣ ኣንታ ካሊእካ እኳ ዘይትጽውዐ። ኣነ እኮ ሓደ ሓደ ግዜ እምበር ሓደ ሓደ ግዜ ነዚ ገንዘብ ግሕጥ ኣቢለ ዘምጽኦ። ረዘነ ደኣ ናይ ወርሒ ሙሉእ ሒዙ ይኸይድ፣ ናይ ወርሒ ሙሉእ ልቓሕ ተለቂሑ ይመጽእ እኮ። እስኻ ኣንታ ስማዕ፣ ናይ ወርሒ ተለቂሑ እኮ ዝመጽእ ካብኡ ዝምለስ ይብለኒ ኸኣ። ንስኻ ኸ ኣብኡ ኸይድካ ኣለቂሕኻ ትምለስ ማለት ድዩ? ኣንታ ስማዕ፣ ንረዘነሲ ይብለካ ኣለኹ፣ ኣይትወራዘየሉ። ንስኻ ንረዘነ እብለካ ኣለኹ። ሓንቲ በታ፣ ካብ ሓዳሩ ስለ ፋሕብትን ዝኣተወ ኢኻ ትበልጾ እምበር፣ ወልዳይ፣ ቁንቁር ኣፍካ ተኺሎምኻ፣ ተዓሪፋ ክትወጽእ ዘይትኽእል ሰብኣይ ኢኻ። ሳይራም፣ ኣታ ትዳፈረኒ ኣለኻ። ናብ ገዛይ እምበር ኣቲኻ ሕጂ። ስማዕ፣ ቃል ኪዳን ክቡር እዩ። እዚኣ እያ ሓንቲ ዓሻ ገይራቶ ኢልካሰ እንታይ ኢኻ ዝብል ዘላ? ዓሻ እዋ። ስማዕ እስኪ። ዋይ ረዘነ ዓርኪ። ኣንታ ክንደይ ከትጭክን እያ። ጨካን፣ ጨካን ትበልካ ኸ? ዋ! ከምዚኣ እኳ ተራእዩ ይፈልጥ። ረዘነ። ሰብኣይ ምሉእስ ድርቢ ኣቢላቶ። ዋይ ረዘነ ሓወይ ዘለዎ። ኣንታ ፈቆዶ ጎደና ጎደና፣ ፈቆዶ ሳዕሪ ሳዕሪ፣ ኣንጎሎ እዩ ዝሓድር ዘሎ። ይገርመካ እንድዩ። ኣባርራቶ። ምዃን ሓቃ እያ። ካብ ሂቕታ ዝኾነ ሓዳር ምሓዝ ፍታሕ፣ ፍትሕ ፍታሕ እዩ። እንታይ ማለት ከኣ ኢኻ? እንታ ስቕ እንደ በለ ንስኻ እውን ሰበይትኻ ኣብ ዓዳ ሃልያ ኮይና እምበር፣ ኣነ ዶ? ወላሂ ለምለም ሰበይትኻ ፈልጣ እንዴ? ካብ ገዛ ኣይኮነትን ብገደል ሸለው መበልሀካ ነይራ። ሳይራ፣ እንታይ ኮይኑ እዩ ዝመልሓስካ? ኣንታ እንታይ እዩ? ጥዑመ እየወፀካ እንድዩ። ኣንታ ሓደ ሓደ ግዜ ስባ ጥዑም ተዛረብ። እስከ ጽናሕ፣ ቴሌፎን ደዊሎምለይ ኣለዉ። እንዳ ኣለኸ። ሃሎ፣ ድርቡሽ። ዓምና ወልዳይ፣ ሰላም ድዮም? እንታይ ደኣ ጃምዓ ተኣኪቦም እኮ እዮም። ወላይ፣ ተኣኪብኩም ድኹም? ዋይ፣ ሰረፋ ኣምጺኻ እንታ ድርቡሽ። ቁማር ደኣ ዝሃረይ እንድዩ። ጠብ ክብለኩም ሕጂ። ደሓን፣ ደሓን። እዚ ጋሻስ ዝኸይድ እዩ፣ ክኸይድ እዩ። በቃ ሕጂ መጻኹ፣ ሕጂ መጻኹ ድርቡሽ። እወ፣ በቃ መጻኹ። 5 ደቂቕ መጽየ ኣብኡ ኣለኹ። ሕራይ፣ ሕራይ። እንታይ ደኣ እዛ ዓባይ ሰብኣይ ዘይንግጥማ? እዚኣ ደይትግጥማ ኣብ ደይ መኣዳ ደከለት ዓጁስ ኣላ ስኢላ እያ በጃኻ ኢልናካ። ደቃ ከይትኣሊ ሳክት ኣብዚ ዓውኖን ትብል ኣላ። ዋ፣ እንታይ ትብላት? ንኺድ በል ኸረ። እንዲያው። ኣብ ቁማር፣ ኣብ ቁማር ደኣ ትእከብዎ። ደይ ኣብ ጉዳይ ሃገር ምእካብ ኢኹም ኣቢኹም ዘለኹም እምበር ኣብ ቁማር ደኣ ትእከብዎ። ደሓር ከኣ ንስኻስ ምመዓድካ እምበር ንስኻ ዶ ምተመዓድካ? ኣንታ ቁሩብ ልቢ ዘይትገብር ኣንታ። ኦ፣ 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 ነገር መጺጻ። ቆልዓ ሰበይቲ ኣለናስ ሃገር፣ ኣታ ክንደይ ዘለካ ኢኻ? ሃገር ደኣ ኣብ ሃገር ኮንካ እዩ ዝእለ እምበር፣ ሃገር ተንኣል ደኣ ስደት እንታይ የምጽእ ኣለና? ኪድ ጀልፋፍ። ቀደም እንታይ ቁም ነገር ኣለካ ንስኻ? ንሕና ደኣ ገድድ እምበር ንዓኻ ክንዛረብ ኣፍና ደም ነውጽእ ዘለና። ኣንታ ሰበይትኻ ደዊለ ክነግራ ኢለ ዶ ከፈራርሖ? ቁሩብ እንተገደፎ። ምዃኑ እኳ እዚ ዝገድፎ ይመስልኒ። ኣየዱም እንዲ ኣትይዎ እቲ ቁማር። ጀልፋፍ። ጉዳይ ሃገርና ኢና ክንገብር ክኣብለኒ ከኣ እምበር። ርጉም። ምሽለ ዝዓርኪ? ዶቸን ተፍቀደካ። እወ፣ እወ። ብሄር? ትሽዓተ ማእከል። እወ። እወ። ወፂኡ ኣሎ ዝዓርከይ። ወልዳይ ትኸይድ ኣለኻ? ለኮ ወልዳይ፣ ኸደካ እወ፣ ተኸባ ቁፅሪ ኣብዚ መፅእ መሲልካ። ኸደካ እየ ሓንሳብ እሞ። እንዴ ኢኻ ትኸድ? ይርኢኻ፣ ዓዲ ክንሰዶ ዝሓሰብና ዶ ወላ። ምሳኹም ክንፃወት ግዜ። ለምለማይ። 200 ክኸደካ እየ። 200። ኦኬ፣ ራይ። ፅቡቕ ጌርካ፣ ፅቡቕ ጌርካ። ቅሰን፣ ቅሰን፣ ፀውዕ በል። ሸባ፣ ሸባ። ኣትዩ ኣሎ። ዋዕ፣ እታ ቆልዓ። እንታይ ዝበለ? ቀጢኻኒ ኣለኻ። ያ፣ ኣይቀጠኹኻን። ባታ ቀጢኻ እምበር። ሰክት እያ፣ ኣትዩ ኣሎ። ባታ ኣትዩ እምበር፣ ቀጢኻ ኣለኻ። ኣንታ ግደፍ፣ ግደፍ። ዋ። ኮፍ እስኪ በል፣ ኮፍ እስኪ በል። ኮፍ በል። ኮፍ በል፣ ኮፍ በል። ኮፍ በል። ንዓነ ስምዓኒ። ንሕና ከይንኸብደኩም እንደና። ገገንዘብኩም ኣብዚ ግበርዎ። ኣንታ እንታይ እዩ ፀወታ? ኣብዚ ወልዳይ ፍረድዎም እስከ። ሕራይ። ፈርደኩም እንተኾይነ ገገንዘብኩም። እዞም ደቂ በቃ ተወዲኣ ፀወታ። እንታይ ገገንዘብኩም። ጭቕጭቕ እዚ ጭቕጭቕ ኣለዎ። ዋ፣ ኣታ ጠወል፣ ጠወል፣ እንዲያ። ከይንኸብደኩም እንደና። ክንደበኹም ዝኾን ሰብኣይ ኣብዚ ኮፍ ኢልና። ያላ ተፃወት። ያላ ተፃወት ሕጂ። ክረ። ሂና። ፀውዕ በል ሃረ። ሸባ። ሸባ? ዳኺሉ ኣሎ። ደፈነ፣ ባዕ። ትኸይድ ዶኻ? ያ ወጊፈ፣ ከም ገለ ዓይነት ፍጉር። ወልዳይ ከ ትኸይድ ዶኻ? እዋይ፣ እስከ ጽናሕ በል። እዚኣ ነይረን ወየን ዶላር ንዓዲልና ዝሓሰብናየን። ክረ በል። ሓንሳእ እንዶ ጽናሕ እንታ ቆልዓ ኣይትተሃወኽ። ዋይ ገንዘበይ! ዋይ ገንዘበይ! ሰክት እያ። ዋይ ገንዘበይ! ዱርቡሽ። ገንዘበይ። ያ ናይ ምንታይ ገንዘብ? ዱርቡሽ፣ ዘይንስኻ ዝረኣየኒ የለን። እዚኣ ዘን ዶላር እዚኣ ንዓዲ ክሰዱ ዝሓሰብኩ ኸ? ኣነ እንዳ ብኾነ ሰሪቐኩም። ዋ፣ ዱርቡሽ። ኣኻ ናብዚ። ዶላር ይኹን እዩ። ኣንታ ዶላር እምበር ናብ ዓዲ ደኣ ሸቅል ይስደድ ኮይኑ። ያ ሓነኩም፣ ያ እዚ ደኣ ጉቶም ላማ ይረኺብኩም ደሎ። መን እዩ ላማኸ? ላማ ደኣ ዝገነኹም ኮፍ ኢሉ ነበረ። ኦይ፣ ድርቡሽ፣ ኣነ ላማ ይፈልጥ፣ ካራ ይፈልጥ። ኣልቢን ሓበሻ ከለኻ ኣብዚ ኣምጻየን እዘን ገንዘብ። ዕድል ሃቡና እምበር ደሊኻ ውጽእ። ሕጂ ንዓ ኺድ፣ ዕድል ደኣ ሂበካ፣ ንዓ ኺድ፣ ዝወደይ፣ ንዓ። ስድራ ደፊነ፣ ዋይ ለምለም። ማኪያ። ዋይ ለምለም። ኣብዚኣ ክጽበየካ እየ፣ ኣብዚኣ ኮይነ ክጽበየካ እየ። ናብ ዝኸዶ የብለይ። ኣታ ቆልዓ ኣብዚኣ ክጸንዓካ እየ፣ ድርቡሽ። ሕሳብ ደሞ ንግበር ናይ ሕማመይ። እታ ናይ ምንታይ ሕሳብ እዩ? እታ ናይ ምንታይ ሕሳብ? እንታይ ኢና ተሰማሚዕና? ዶቾ እንታ ዴካ ምስ ከሰብካ 50-50። ኣታ ግደፈና እንዶ። ኣብዛ ዓለም ዘለዋ ሃገራት ተሰማሚዐን ዝነበረ ዝኸዳቶ ዝኾና ኲናት ኣይምሃለወን ነይሩ። ኣበሃህላኻ? ኣበሃህላይ ደኣ ንጹር እዩ። ዋላ ኲናት ኣውጅ፣ በቲ ስማዕ ኣይከይድን እየ፣ ኣየዋጽእንን ኢኻ። እዎ፣ እዎ፣ ደስ ዝበለካ ግበር። እዎ፣ ጽናሕ በል፣ ደይክልየካ። ኣታ ሕሉኽ፣ ጽናሕ በል፣ ኣይክልየካን እየ። ውዱእ ስራሕ ኣረኪበካስ ከምዚ ጌርካኒ ኸይድካ። እዎ፣ ደይክልየካ። ሞይተ ኣይክልየካን እየ፣ ጽናሕ ከርእየካ እየ። ላማ፣ ላማ፣ ላማ። ፈኖ፣ ፈኖ እያ፣ ፈኖ ኣይፍኖን እየ፣ ፈኖ፣ ፈኖ ኣይፍኖን እየ። ኣንታ ቀተልካዮ። ጋሕ በል፣ እንታይ ታሪኽ ኣለዎ እዚ ሙሽሙሽ? ኣንታ ብዛዕባ ታሪኹ ደኣ ኣበይ ከይደ ኣጽንዐዮ ፈኖ ግዳ። ባዕ! ብዛዕባ ታሪኹ ደኣ ኣበይ ከይደ ከጽንዖ ክትቀትሎ? ዋ፣ ኣይሓውካ ዶ ኣይኮነን? ስማዕ እስከ። እንታይ ወሪዱኩም ትባእሱ እንታ? እ? ኤርትራውያን ዲኹም ከ? እዎ፣ ኤርትራውያን። ዋ፣ እሞ ኤርትራውያን ከለኹምሲ ኣብ ክንዲ ትፋቐሩስ ትባእሱ? እንታይ ወሪዱኩም ኣንታ? ስምዑ ክነግረኩም። ቀደም እብለኩም ኣለኹ። እ? እግሪ ሓደ እግራ ጉድጓድ ከይኣተወ፣ ጨጉሩ ከይጻዕደወ። ኣብዚ ናትኩም ዕድመ እንከለና እዞም ደቀይ፣ ኤርትራዊ ሓውና፣ እዞም ከርናፋት ሒዞሞ ክንሰምዕ እንከለና፣ እ? ነዚ ኤርትራዊ ሓውና ጉሩቦ ኮይና፣ ካብኣቶም መሰስ ኣቢልና ነውጽኦ ኔርና። መን እዮም ከርናፋት? ከርናፋት ደኣ እዞም ደርጊ፣ ወየ ደርጊ እንድዩ ዝገዝኣና ነይሩ። እ? ምግዛእ ተብልኹም ከ ሕሱም መግዛእቲ። ንሶም ሒዞሞ ክንሰምዖ ከለና፣ ነዚ ሓውና መሰስ ኣቢልና ኢና ነውጽኦ ኔርና። እ? ኣቤት፣ ሽዑ ነይሩ ፍቕሪ፣ ሽዑ ነይሩ ኩሉ። ኣንታ እዚ ናይ ሎሚ ወለዶ እኮ እንታይ ኢኹም ኮንኩም? ተበላሽኹም እኮ። ነንሕድሕድኩም ትበኣሱ፣ ነንሕድሕድኩም ደም ትፋሰሱ። እንታይ ኮይኖም ተበልካኸ? እቲ ሓደ ንእስያስ ደጊፉ፣ እቲ ሓደ ኸኣ ንእስያስ ተቓዊሙ ነገሩ። እ? ወየ ደኣ ዘይተረድኣና ኮይኑ እምበር፣ ናይ ክልተ ኣሕዋት ባእሲ መፍቶ ጸላኢ እኳ ዝተባህለ፣ ርኢኹም እዞም ደቀይ፣ ንእስያስ መፍቶ ድዩ? እ? ጽቡቕ ኣለኹም ኣቦ። ዘይ ኣነስ ከምኡ ኢለ። እንታይ ዶ ኢለ? እዚ ኩሉ ኣብ ሊብያ ንጠፍኦ ዘለና፣ ኣብ ሳህራ፣ ኣብ ሲናይ፣ ፈቐዶኡ ተበታቲንና ንነብሮ ዘለና፣ ሰኣን ነዚ ስርዓት ሓቢርካ ምቅላስ እዩ ኢለ። ሓቢርና እንተንቃለስ ሽግርና መብቅዒ ነይሩ ኢለ። ኣይግርም ዘረባ እንድዩ። እዚ ጥራይ ኣይኮነን ኣቦ፣ ኣወድእኒ። ዊዕካ ዶ? ዊዕካ እምበኣር፣ እምበኣር ተረፍ ኣሎ። ኣስዕቦ እስኪ በል ሕራይ ዝወደይ። ኣስዕቦ። ካብዞም ኣኮለግዛይ ካብ እዛ ስልጣን ዝሕዝዋ፣ ኢሳያስ ኣብ ዘለዋ ይንበር ኢሉኒ። ሽዑ ሓሪቐ፣ ሓኒቐዮ። በስመ ኣብ ወወልድ ወመንፈስ ቅዱስ። ኣንታ እንታይ ኢኻ ትዛረብ ዘለኻ ኣንታ? ነውሪ ዘረባ። ደሓር ከኣ ከምኡ እንተበለካሲ እንታ ዝወደይ፣ ካም ብሓደ ኣፊቱ ነታ ዲሞክራሲያዊት ኤርትራ ከይረኣያሲ ሓኒቕካ ክትቀትሎ ቁሩብ ዘይትጽበዮ። ኣይሓውካ እንድዩ። እ? እስከ በል ሕራይ ተሓናቒ ንስኻኸ እዚ ዝብሎ ዘሎስ ኢልካዮ ዲኻ? ኣቦ፣ ተጊገ ከሎ እዩ ረኺብኒ። ቁማር ተኣኪለ ፋካ መዓንደይ ኮይነ። ፋካ ኣዴኒ ኢለዮ። ንሱ ድማ ናብ ፖለካ ደኪሉ። እምበር ኣነ ብነብሰይ ፖለካ ከማን ዘይሕብያ። እስከ እታ ቆልዓ፣ እስከ ክሳድካ ንላዕሊ፣ ንታሕቲ፣ ንላዕሊ፣ ንታሕቲ፣ ንላዕሊ። እንታይ ይከውንኩም ኣቦ? ኣንታ ቆልዓ እንታይ ፈሊጠ? ምስ ሓነቕካዮሲ ጎረርኡ ተዘናቢሉ ከይከውን። እተን ዘውፅአን ቃላት ብምልአን ዘባል መባል እየን። ግና ዝወደይ ስማዕ እንዶ፣ ኣብ መወዳእታሲ ፖለካ ኣይፈቱን እየ ኢልካ። እንታይ እያ እዛ ፖለቲካ? ፖለቲካ ማለት እዩ ስለ። ምንታይ ወሪድካ ፖለቲካ ኣይፈቱን እየ ዘይትብል? ሾርት ቃል ተጠቂመ። እ? ሓፂር ቃል ተጠቂመ። ሓፂር ቃል ተጠቂምካ እምበኣር፣ እዚ ኩሉ ምስማዕ ዝኣበናዮ ቃልሲ ስለ ዘሕፀርካዮ እዩ። ኦ። ደሓን ዝወደይ፣ ሕፅር ብዝበለ፣ ኣከለ ጉዛይ ስልጣን ካብ ዝሕዝዋ እሰያስ ኣብ ዘለዋ ይጽናሕ ኢልካ ዲኻ ኣይበልካን? ሸተት እንድያ ኢላትን። ሸተት ኢልካ ጣዕበል እብለካ ኣለኹ። ዋይ፣ እዛ ሰብኣይ ሓኺራትኒ። ስማዕ፣ ህዝብና እኮ መጀመርያ ንህዝብና ዘድልዮ ዘሎ ሕግን ቅዋምን ደኣ እምበር፣ ወደየናይ ከባቢ ይመርሖ ኣይኮነን ዘድልዮ ዘሎ። እወ፣ ክረድኣካ ዝወደይ፣ ወዲ ኣከለ ጉዛይ ይምጻእ፣ ወዲ ሓማሴን ይምራሕ፣ ወዲ ሰራየ ይምራሕ፣ ወዲ ደንከል ይኹን፣ ወዲ ሰንሒት ይኹን፣ ንሱ ኣይኮነን ዘገድስ ንብለካ ኣለና። እወ፣ ንህዝብና ዘገድሶ ሕግን ቅዋምን ይብለካ ኣለኹ። እቲ ዝመጽእ መራሒ ድማ ወደየናይ ኣከባቢ ዘይኮነ ዘገድስ፣ በታ ሕግን ቅዋምን ተመሪሑ ብኣኣ እዩ ዝኸይድ። ተረዲእካ ኣሎ ዶ ዝወደይ? ደሓር ከኣ ከምኡ ኢልካ ትዛረብሲ፣ ኤርትራ ከም ኤርትራ ክትምስረት፣ እተን ኩለን ከባቢታት ግቡአን ክፍጽማ እንከለዋ፣ ኣውራጃ ኣከለ ጉዛይ ግን ኢዳ ኣጣሚራ ነይራ ዝበለካስ መን እዩ? መለስ ድንን ድንን ኣይኮነን፣ ጓዕጻጽ። ከምኡ ኢልካ ይዝረብኒ እታ ቆልዓ። እንታይ ክገብረልኩም እዩ ዝፈላላይ ኣዘራርባ? ስምዑ፣ እዚ ከምዚ ዓይነት ኣፈላላይ ዘረባ እብለኩም ኣለኹ እዞም ደቀይ። ኣነ እመኑ ጽልኡ ክምሕለልኩም፣ ወልዳይ ዓርከይ ናብዛ እንዳ ቁማር ዝኣተዋ ከይተዓወተ ይውጻእ፣ ዋጋ ከኽፍለና እዩ እብለኩም ኣለኹ። እዚ ከምዚ ዓይነት ኣፈላላይ ነውሪ እዩ እብለኩም ኣለኹ። ደሓር ከኣ ንስኻሲ ቁሩብ ካብዚ ተሰዲድካ ዝመጻኻሉ ሕብረተሰብ ከማን ኣይትመሃርን? ሰብ እኮ ትምህርቲ ተማሂሩ ጥራይ ኣይኮነን ፍልጠት ዝቐስም። ነዞም ተሰዲድካ ዝመጻኻዮም ሕብረተሰብ ከማን ቁሩብ ከመይ ኢሎም ተመሓዲሮም ይኸዱ ኣለዉ ከማን ቁሩብ ካብኦም ትምህርቲ ክትቀስም ኣይትኽእልን? ኤናይ እሞ ኢልዎ እዚ ደንቆሮ። ደሓን ደሓን ዝወደይ፣ ርግእ እሞ በል። ስማዕ ኣታ ቆልዓ፣ ንትምህርቲ ክኾነካ፣ ንኣፍልጦ ክኾነካ፣ ልጓም ዘለዎ ፈረስ ንየማን ተስሒብካዮ እንታይ ይገብር? ንየማን እጦ። ንጸጋም ተስሒብካዮ ኸ? ንጸጋም እጦ። ግርም። ርኤኻ ዝወደይ፣ እቲ ፈረስ እታ ልጓም ሕጊ ናቱ እያ። ብኣኣ ተማእዚኑ ኸኣ ይኸይድ ማለት እዩ። ልጓም ዘይብሉ ፈረስ ከ እንታይ ይገብር? ተኸይለ ኸይድ። ጸድፊ እንተረኺቡ ኸኣ ጸድፍ። ጸድፍ። እወ፣ ግርም ዝወደይ። ርኤኻ፣ እሰያስ ድማ ከምታ ልጓም ዘይብሉ ፈረስ ከምኣ እዩ ኮይኑና ዘሎ። ናበይ ሒዝና ከም ዝኸይድ ኣይንፈልጥን፣ ሒዝና ኸኣ ጸድፍ ኣሎ ዝወደይ። ርኤኻ እዞም ደቀይ፣ ባእሲ ነውሪ እዩ። ዕርቂ ግርም እዩ እዞም ደቀይ። ንስኹም ድማ ሕጂ ተዓረቑ፣ የሕዋት ኢኹም። ንስኻ ይቕረ ግበረለይ በሎ፣ ንስኻ እውን ሕድገት ግበረሉ። ከምዚ ዓይነት ኣፈላላይ ክህልወና የብሉን እዞም ደቀይ። እወ፣ ኣዕናዊ ቃላት፣ ኣፍራሲ ቃላት ኣይትጠቀሙ። የሕዋት ኢኹም፣ ይቕረ ይቕረ ተባሃሃሉ። ሃየ ሰላም በሎ ዝወደይ፣ ይቕረ ግበረለይ በሎ። በሬ ዓርከይ፣ እንታይ ከም ዝበልካ ከማን ኣይተረዳእኒ። ሶሪ በቃ፣ ኣይትሓዘለይ። ይቕረ በልካ ሳይሞን ዓርከይ፣ እንቋዕ ጥራይ ጌጋኻ ተረዳእካ። ክትፈልጦ ዘለካ ግን ብኣውራጃ ምፍልላይ የኽስረና እምበር ወላ ሓንቲ የርብሓናን እዩ። ስለዚ ከምዚ ዓይነት ዘረባ ድሕሪ ሕጂ ክድገም የብሉን። ሕጂ ግን ይቕረ ኩንካ ሳይሞን ዓርከይ። ግርም ዞም ደቀይ፣ ግርም ንፉዓት። ርኢኹም? እንቋዕ ተዓረቁ። ኣነ ኸኣ በዚኣ ትብጻሕ ነይራትኒሲ ናብኣ እንዳኸድኩ ከለኹ ምስ ተባእስኩም ከየ መጺአኩም። ግርም ዞም ደቀይ፣ እንቋዕ ተዓረቁ። በሉ ኣነ ኸኣ መንገደይ ጉዕዞይ ክቕጽል ናብታ ትብጻሕ ናብኣ ክኸይድ እየ። ቻው ደኣ ዞም ደቀይ። ኖ ኖ፣ ናበይ ትገድፉና ኣቦ? መጀመርያ ኣነ በረኸት ይበሃል፣ እዚ ዓርከይ ከኣ ሳይሞን ይበሃል። ግርም ዞም ደቀይ። ስምኩም መላለኹምና ዶ? ግርም። ኣነ ድማ ዞም ደቀይ ኣያ ሳርያም ይበሃል። እወ፣ ኣነ ኣቦኹም ከኣ ሳርያም እየ ሽመይ ዞም ደቀይ። ጽቡቕ ሌላ ግበረልና ዞም ደቀይ። ርኢኻ ኣለኻ ሳርያም? ኣያ ሳርያም በል ኣታ ቆልዓ። ሶሪ ሶሪ፣ ኣያ ሳርያም። ከማኹም ዝበሉ ዓበይቲ ሰባት ክርከቡ ከለዉ ብጣዕሚ ጽቡቕ እዩ። በሬ ዓርከይ፣ ናብታ ንግጥማ እሞ ነምሺ ሓባ ሓባ ንበላ ሰብኣይ። ዋዕ፣ እታ እዚ ቆልዓ ኣኺልዎ ድዩ ከምኡ ድዩ ዘረብኡ? ስቕ ኢሉ እዩ እዚ ኣቦ። ንኺድ ሻሂ ንስተ፣ ኣብኡ ከለና ኸኣ ጽቡቕ ጌርና ንላለ። ካብ በልኩምሲ ግርም ዞም ደቀይ፣ ንዑናይ በሉ። ላማ! ላማ! ላማ ላማ ላሚኖ! ላማ ላማ ላሚኖ! ሰሊም ናይ ሕማም? ኤታ ድርብሽ ዓርክ። ኣፖስተል? ሰላም ዲ? እንታ ትሽንጎት ፋካ፣ ሸይፈካ ኸ። ያ ስኻ ሰሪን የብልካን እያ፣ ክነበይ ወልዳ ጨዲዕኻ እዮም። ኣታ ሰክት እንዶ እታ ድርብሽ ዓርክ። ካበይ ኣምጺኻዮ እዚ ሕጊ? ሰክት እንዶ ንዓይ ጎሚት ዝበለ፣ ንቲ ቤትና እንኳ ዓይኒ ኣሎ። ከመይ ማለት? ዓይኒ ኣሎ ዳ ካሜራ ኣሎ። እውይ ድርበሻ፣ ዕድመይ ሙሉእ ሰሪቐ ከምዚ ኣጋጢማትኒ ትፈልጥን። ያ እስኻ እውን ሰሪን የብልካን፣ ዓቢ ሰብኣይ ሰረቐ እያ፣ ሓጢኣት እያ። ያ ከሌኒ ያኽ፣ ንንእሽተይ ምስራቕ ከጽድቂ ዝበለካ መን? ኣታ ላማ ዓርኪ፣ ከመይ ጌርካ ኢኻ ጨዲዕካ? ኮፍ ኢልና ከለናስ ከመይ ጌርካ ኢኻ ጨዲዕካ? ድርብሽ ዓርከይ፣ ላማ እንተደልዩ ኩሉ ነገር ኖርማል እዩ። ምዃን ንስኻ ገንዘብ ኣብ መንጎ ክልተ ስኒ ተቐርቂሩ እንተዝጸንሓካ ክትሰርቆ ኣይምጸገመካ ነይሩ። ያ ድርብሽ ዓርከይ፣ ሕጂ ግዳ ክስታይ ግበር። እንታይ ገብር? እቲ በዓል ቤትና። እቲ ዋና ገዛ ማለተይ። ይሞስ። ዓርካኻ እንዲ። እሞ። ሕጂ ነታ ሰብኣይ እንታይ ይብላ መስለካ? እቲ ካሜራ ኣይሰርሕን ይበላ። ኣብ ኮምፒውተርካ ወላ ሓደ ነገር የለን ይበላ። ኣላሚን ዓርከይ፣ እዚ ደኣ ኖርማል ነይሩ፣ ግን መዕበሲ ኣፍ። ኖርማል፣ ኖርማል ዝዓርከይ። እዚ ደኣ ቀሊልኒ። እዚኣ ንዓኻ። እዛ ኸኣ ነቲ ዋና ገዛ ማለት እዩ። ድርብሽ ዓርከይ። ንዓይ ደሊኻ ኣብዚ ከተማ ረኺብካኒ እንዳ? ኣብዛ ምልእቲ ከተማ ደልየ ስኢነካ እየ። ቻው፣ ቻው ዝዓርከይ። ባይ ዝዓርከይ። ወይ ኣነ፣ ወይ ኣነ ወልደይ ኣነ። ተጻዊቶም ደ፣ ተጻዊቶም ደ። ሳይራም ዝበለኒ ስለ ለካ ሓቁ እዩ። ነብሰ ጽላኣት እዩ እምበር እዚ ምስ ደቀይ ዝኾኑ ውዕለት ኣብዚ። ኣንታ ሕጂ ኸ ናበይ ከይደ? ኣንታ እዞም ስድራ፣ ኣንታ እንታይ እየ ዝገብሮ ኣንታ? ኣንታ ነብሰይ እምበር ጸሊኣ፣ ኣንታ ናበይ ክጠፍኦ? ዋይ ረዘነ ዓርከይ። ረዘነ እንዳበልኩሲ ኣሰርካ ስዒበ። እዚኣ ኮቶ መርገም ሳርያም፣ ሳይራም እዩ ረጊምኒ። ዝእከይ መዓልታዊ ክረግም። ኣረ፣ ናበይ ክኣትዉ? ኣንታ እዞም ስድራ እንታይ ክህቦም ሕጂ? ካበይ ከምጸሎም? እንዳ መን ክለቅሕ? ሳይራም ለቅሕ እንዲ ኢለዮ ሕጂ ክወራዘ የለ፣ ክስሕቐኒ። ዋይ፣ ኣነ ወልደይ፣ ኣነ። ቶባእ፣ ድሕሪ ደገ። ኣንታ ካካ ኢኻ ኣንታ። ብሰንክኻሲ ሰብ ይዋረድ፣ ሰብኣይ ሙሉእ።